ሰላም ክቡራት ተኸታተልተይ ሎሙን ከም ትልሙት ኣገዳሲ ኣርእስቲ ሒዘ መፅእ ኣለኹ ክሳብ መወዳእታ ክትከታተሉኒ ብኽብሪ ዕድመኩም እዛ ቪድዮ ኣገዳሲ ስለ ዝኾነት ናብ ካልኦት ሰባት ንክትበፅሕ ብላይክ ጀምርዋ ድሕሪ ድማ እቶም ሳብስክራይብ ዘይገበርኩም ሳብስክራይብ ግበሩ ናብቲ መደበይ ድማ ክወስደኩም ተማሊ ዝተፈፀመ ዜና ኣብ ግብፂ ሒዘልኩም መፅእ ዘለኹ ወዲ 13 ዓመት ዩሱፍ ዝበሃል ንወዲ 12 ዓመት ኣሕመድ መሓመድ ዝበሃል ርእሲ ቅትለት ከም ዝገበረ ማዕከናት ዜና ናይ ግብፂ ይገልፃ ኣለዋ እዚ ፍፃመ እዚ ከመይ እዩ ንዝብል ድማ ነዚ ሓፃር ቪድዮ ንከታተላ እሞ ብድሕሪ ድማ ኣነ ክምለሰኩም እዩ مش عارف اجيبها لكم ازاي في قضية او جريمة طفل كارفور اسماعيلية. بس الحقيقة هتكلم كده بالشفرة عشان الفيديو ده ما يتقفلش. بص يا سيدي وصلى على رسول الله وآله وسلم تسليما كثيرا. القصة انهم لقوا طفل عند كارفور مرمي عند كارفور، يعني كل حتة في كيس، للأسف الشديد عنده 12 سنة. بعد البحث والتحري لقوا المفاجأة المزلزلة ان اللي عمل كده طفل زيه عنده 13 سنة. استدرجوا للبيت بتاعه بحجة ان هم هيلعبوا مع بعض، وفضل يضربوا على دماغه لحد ما توفاه الله، وجاب منشار كهربائي وكملوا انتوا بقى، وراح شايل الباقي ورماه عند كارفور اسماعيلية. طبعا يعني احنا بنتكلم في حاجة ولا في الخيال، وحاجة تخلينا يعني نلقي الضوء وبشدة وتحذير شديد من بعض المواقع اللي كبرت العيال بدري، سواء في الجريمة أو في الأخلاق أو الجانب الآخر اللي انتوا فاهمينه. طبعا هيبدأ التحقيقات، وأنا شخصيا أتمنى من الله أن يكون حد وراه، لأن لو طفل عنده 13 سنة عمل كده احنا دخلنا في مرحلة مرعبة من الجريمة. ربنا يسترها وربنا يرحم ويوسف ዝበሃል ወዲ 13 ዓመት ንወዲ 12 ዓመት ኣሕመድ ዝበሃል ከም ዝቆተሎ እዩ ዝዝረብ ዘሎ ስለዚ እምበኣርከስ ኣብዚ ደረጃ እዚ ዕድመ ዘሎ ሰብ ንኻልእ ሰብ ንኽቀትል ኣዝዩ ክትኣምኖ ዘሸግር እዩ እምበኣርከስ እቲ ፍፃመ ከመይ እዩ ነይሩ ንዝብል ድማ ናብኡ ክወስደኩም እዚ ዩሱፍ ዝበሃል ወዲ 13 ዓመት መላ ሂወቱ ዳርጋ እዚ ኩሉ ንእስነቱ ኣብ ፊልሚ ናይ ሆሊውድ ይርኢ ከም ዝነበረ እዮም ዝገልፁ ስለዚ ምስቲ ቆልዓ ቅድሚ 3-4 መዓልቲ ተባኢሱ ከም ዝነበረ ተኳርያርዮም ነይሮም እዮም ደቂ ሓደ ገዛውቲ ኣብ ሓደ ከባቢ ዝነብሩ ኮይኖም ኣብ ሓደ ቤት ትምህርቲ ድማ ዝመሃሩ እዮም ነይሮም ስለዚ ኣብ ገለ ተጓራፊጦም ከም ዝነበሩ እዮም ዝገልፁ ስለዚ ንሱ ኣብ ገዛ ስድራ ቤቱ ከም ዘይነበሩ ዩሱፍ ነቲ ቆልዓ ድማ ፀዊዑ ናብ ገዛ ከም ዘእተዎ ኣብቲ ገዛ ምስ ኣተወ ድማ ብበትሪ ገይሩ ርእሱ 2 ግዜ 3 ግዜ ዝኸውን ሃሪምዎ እዮም ዝብሉ ዘለው ካብቲ ኣፉ ዝወፀ ማለት እዩ ድሕሪቱ ቆልዓ መሓመድ ከም ምስ ወደቀ ዩሱፍ ኣቡኡ ሰራሕ እዚ ናይ ሓፂን ገዛውቲ ናይ ዝስራሕ ገለመለ ኣውታ ዝሰርሕ ስለ ዝኾነ ነዚ መሳርያ እዚ ኣቡ ዝጥቀመሉ ካብቲ ገዛ ኣትዩ ወሲዱ መጀመርታ ክሳዱ ከም ዝቆረፆ ከምኡ ኢልካ ትዛረብኩመን ኣዝዩ ዘሰክፈካ እዩ ካብቲ ዜና ማዕከን ዜና ዝወፀ እዩ ንመላእ ኣካላቱ ናብ 13 ከም ዝኸፋፈለ እዮም ዝነግሩ ዘለው ነቲ ቆልዓ ድማ ምስ ቆተሎ እቲ ጉዳይ ዝነግሩ ዘለው በቲ መሳርያ ገይሩ ድሕሪ ድማ ነቲ ሬሳ ካብቲ ገዛ ዝሓብዓሉ ምክንያት ሓደ ሓሳብ መፅዎ ንሱ ድማ ነቲ ሬሳ ነተን ተቆራሪፀን ዘላ በብቦቶም ወይ ከዓ ዝተፈላለየ ቦታታት ክድርብየን ከም ዘሎ እዮም ዝብሉ ከምዚ ኢልካ ተሓሲቦ ከመይ ገይሩ ሓሲቦ ከማን ኣይዶን ግርሚ ዝብለካ ካብ ዝተፈላለየ ከባቢ ገዛውቶም ዘሎ ካርፉር ዝበሃል ኣብ ዝተወሰነ ቦታታት ከም ዝደርበዮ ኣብ መወዳእታ ድማ ብጥርጣሬ ከም ዝተታሕዘዮም ዝገልፁ ዘለው ተታሒዙ ኣብ ትሕቲ ቁፅፅር ኮይኑ ድሕሪኡ ገሊኡ ከማን ኣካላቱ ናይቲ ቆልዓስ ኣይተረኸበን ኣበይ ከም ዝደርበዮ ብዘይ ልቡ ድርብዮ ስለ ዝነበረት ኣበይ ከም ዝደርበዮ ወይ ከዓ ኣበይ ከም ዝገበሮ ከማን ኣይተረኽበን ከም ዘሎ እዮም ማዕከናት ዜና ናይ ግብፂ ዝገልፃ ዘለዋ ሙሉእ ማስሜድያ ናይ ግብፂ ከምኡ ዝብል ዘሎ ስለዚ እዚ ቆልዓ እዚ ሙሉእ ሂወቱ ኣብ ፊልምታት ናይ ሆሊውድ ዝከታተል ከም ዝነበረ እዮም ዝነግሩ ከምዚ ፀቕጢ ወይ ከዓ ጭንቀት እውን ከም ዝነበሮ ይገልፁ እዮም ስለዚ ንሕና ብፍላይ እቶም ስድራ ቤቶም ቆልውዕ ዘለኩም በጃኹም ተጠንቀቁ ደቅኹም እንታይ ይርእዩ እንታይ ይከታተሉ ክትከታተልዎም ይግባእኩም እቶም ከባቢ ገዛውቶም ድምፂ ይሰምዑ ነይሮም እዮም ድምፂ ናይቲ መሳርሒ ናይዚኣ ማሽን እዚኣ ክስርሕ ከላ ድምፂ ኣለዋ እዩ ሰርሑ እዮም ዝብልዋ ኣነ እንታይ ይብልዋ ብትግርኛ ኣዶና ይፈልጣነ ናታ ይሰምዑ ነይሮም ኣቦኡ እውን ከምኡ ስለ ዝሰርሕ እቶም ከባቢ ወይ ከዓ እቶም ጎራብቶም ንሓደ ክጥርጥርዎ ኣይከኣሉ ስለዚ ነቲ ቆልዓ ቀቲሉ ብዘይ ምንም ንሕስያ ከምዚ ዓይነት ተራእዩ ብዘይፍለጥ ስለዚ
ወደ 13 12 خلنا نحناس እንታይ نحسب ነርና እዚ ቆልዓስ ከመይ ዓይነት ሓሳብ ይመስልዎ ኣብ ህይወተይ ኣነ ከምዚ ሰምዐ ይፈልጥኒ ወላቶም ኣብዚ ግብፂ እውን ከምኡ ኣጓኒፉ ከም ዘይፍለጥ እዮም ዝዛረቡ ዘለዉ ኣዝዩ ዘስካሕካሕካ እዩ ከምዚ ዓይነት ከሎ እዩ ወደ 13 ዓመት ወደ 12 ዓመት ከምዚ ዓይነት ሓሳብ ኣብ ርእሱ ንክቕምጥ መብዛሕትኡ ሕጂ ካብዚ ፊልምታት ንሕና ንሪኦ እዚ ማስ ሜድያ እዩ ጠንቂ ምክንያቱ እዚኦም ህፃናት እንታይ እዮም ዝሪኡ ዘለዉ ዋላቶም ዓበይቲ እንታይ እዮም ዝሪኡ ዘለዉ እንታይ ትርኢ ብፍላይ ኣብዚ ማስ ሜድያ ዝረአ ቪድዮታት ንዓኻ ዝጠቕመካ ንዓኻ ዝወጣካ እንታይ ትርኢ ንዓኻ ወሳኒ እዩ ብፍላይ እቶም ደቁኹም ቴሌፎን ሂብኩሞም ደርቢኹሞም ትኸዱ ከይርብሽኹም ንዓኹም ሰላም ክህቡኩም ኢልኩም ቴሌፎን ቲቪ ምሳኹም ፊልሚ ተርእይዎም እዚ ኣዝዩ ሓደጋ እዩ ነቶም ቆልዑ ምክንያቱ ኣተሓሳስባ ናቶም ናይቲ ቆልዓ ዘይኮነስ ናይቲ ፊልሚ ዝርእይዎ ተግባር ክጎብዮም ዝደልዩ ንምንታይ ቀቲልካዮ ንምንታይ በዚ መሳርሒ እዚ ጌርካ ድማ ቀቲልካዮ ተባሂሉ እቲ ቆልዓ ምስ ተሓተተ ኣብዚ ፊልሚ ርእዮ እየ ዝብል ሽዑ ኣብቲ ገዛ ኣብ ዝኣተውሉ ድማ ፊልሚ ናይ ሆሊውድ እዩ ተወሊዑ ከም ዝፀንሑ እዮም ዝዛረቡ ስለዚ ዋላ እዚ ፊልምታት ናትና ዝስራሕ እውን ነዚ ዓይነት ሓሳብ ነቲ ህፃውንቲ እውን ክጎድእ ንዘይክእል ተባሂሉ ተፀኒዑ ክስራሕ ክኽእል ኣለዎ ደቅና እንታይ ይርእዩ ደቅና እንታይ ይሕዙ ኣለዉ ነዚታት ክንሕዝ ክንክእል ኣለና በጃኹም ብፍላይ እቶም ስድራ ቤት ወይ እቶም ህፃውንቲ ዘለኹም ደቁኹም እንታይ ይርእዩ ክትከታተልዎም ክትክእሉ ኣለኩም ስለዚ ህይወት ከምቲ ንስኻ ትሓስቦ ዘይኮነስ ከምቲ ዘጓንፈካ ኣይኮነን ከምቲ ዘጓንፈካ ኣይኮነን ከምቲ ንስኻ ዝሰራዕካዮ እዩ ህፃን ድማ ዋላ ሓንቲ ይፈልጥ እዩ እቲ ዝርእዮ እዩ ዝገብር እዚ ቆልዓ ወዲ 13 ዓመት ወዲ 12 ዓመት ገዛ እዚ ቅትለት ክገብር ምንም ሰብ ክሓስቦ ኣይክእልን ስለዚ በጃኹም ኣሕዋተይ በጃኹም ነዛ ቪድዮ ናብ ካልኦት ሰባት ንክትበፅሕ ብፍላይ እዞም ስድራ ቤት ደቅኹም ዘለዎም በጃኹም ካብዚ ቲክቶክን ካብ ካልእ እዚ ማስ ሜድያ ሕማቅ ፊልምታት ብፍላይ እዚ ናይ ሆሊውድ ፊልምታት ካብኦም ክተርሕቆም ዋላ ኣብ ኤሮጳ ክትህሉ ትኽእሉ ኢኹም ዋላ ኣብ ዝተፈላለየ ነዛ ቪድዮ ክትከታተሉ ትህሉ ትኽእሉ ኢኹም ንደቅኹም እንታይ ይርእዩ ኣነ ይምዕድ ኣይኮንኩን ዘለኹ እታ ዜና ከምቲ ሰማዕኩሞ ስለዚ ኣዝዩ ሓደጋ እዩ እዚ ቆልዓ ትጠንቂ ዝበሃል ዋላ መርመራ ናይ ሕክምና ምስ ገበሩሉ ዋላ ሓንቲ ሕማም ኣይነበሮም ጭንቀት ከም ዝነበሮ ጥራዮም ዝገልፁ ዘለዉ ስለዚ ንሱ እውን ካብቲ ፊልሚ ርእየ ኢሉ እዩ ነቲ ቆልዓ ከም ዝቆተሎ ምቕታል ጥራይ ዘይኮነስ ከዓ ከምዚ ዓይነት እንዲ ኣይደን ኣነ ኣይፈለጥን ከምዚ ሰሚዐ እውን ኣይፈለጥን እስኪ ሓሳብ ታለኩም ኣብ ኮመንቲ ቆሪፅዎስ ኣብ ቦርሳ ናይ ቤት ትምህርቲ ዝኸደሉ እኳ እዩ ነቲ ሬሳታት ነቲ ኣካላት ናይቲ ቆልዓ ድርቢዎ ራይዎ እዚ ሕጂስ ምንም ሰብ ክሓስቦ ይክእልን ዓብ ሰብ ከማን ክሓስቦ ይክእልን እዚ ኣይዶን ስለዚ ንኸይርከብ ኢሉ እዩ ከምዚ ገይሩ ነቲ ሬሳታት ኣብ ዝተፈላለየ ቦታታት ገይሩ ከም ዝምርመር ክርከብ ከም ዝኽእል ብኸመይ ተረዲእዎ እቲ ቆልዓ ስለዚ እዚ ሓሳባት እዚ ካብቶም ዓበይቲ ሰባት እዮም ዝረኽቦም ንሶም ድማ ብፍላይ ብፊልሚ ዝስራሕ ሓሳባት ኣዝዩ ዝተራቐቐ ስለ ዝኾነ ቀልጢፉ ዝርዶም እቶም ቆልዑ ስለዚ ንሕና ኣብ ቅድሚ ደቅና እንታይ ንዛረብ ወይ ከዓ እንታይ ዓይነት ፊልሚ ንርኢ ንሕና እውን ክንርኢ ከለናስ ደቅና ምሳና ስለ ዝርዩ ኣዝኹም ክትጥንቀቑላ ትክእሉ ኣለኩም እዚ ሓደጋ ናይ ሎም ቆልዑ ካብ ንሕና ንዛረቦ ንሶም ዝዛረቡ ይመስሉ ዋላ በተሓሳስባ እውን ከንዓና ይሓልፉና ስለዚ ንዓና ንሕና እቲ ንዖም ንሪኦም ክንጥንቀቕ እዩ ዘለና በዚ እዚ ጉዳይ እዚ ቀሊል ኣይኮነ ኣዝዩ ከቢድ እዩ እዚ ቆልዓ ድማ መንግስተ ሰማይ የዋርሶ ብዙሕ ሰብ እንታይ ጠንቂ ኢሉ ሃንቀው ኢሉ ዝፅበ ዘሎ ኣብ መርመራ እዩ ዘሎ ክሳብ ሎሚ ሓድሽ ሓበሬታ ኣውፅኦም የለውን እምበኣርከስ ክቡራ ተኸታተልተይ እዚኣ ናይ ሎም መዓልቲ መድረክ ሒዝያ ዘለኹ ብዝያዳ ነዚኦም ስድራ ቤት ህፃውንቲ ዘለኹም ክጠቕመኩም ስለ ትኽእል እያ ኣብዚ መፅእ ብሓድሽ ቪድዮ ክሳብ ንራኸብ ሰላም ምሳኹም ኢኹም እቶም ሳብስክራይብ ዘይገበርኩም ሳብስክራይብ ግበሩ እዛ ቪድዮ ድማ ላይክ ዘይገበርኩም ላይክ ግበሩ ብሓድሽ ቪድዮ ክሳብ ንራኸብ ሰላም ምሳኹም